ሰላም ዝኸበርኩም ተኸታተልቲ፣ ከመይ ጸኒሕኩም? ኣብ ዝሓለፈ ናይ ትረኻ መደብና ዝሓየለ ሸያጢ ኣብዛ ዓለም ትብል መጽሓፍ ሓሙሻይ ምዕራፍ ተኸታቲልና ነርና። ንሕጂ ኸኣ ሻድሻይ ምዕራፍ ይቕጽል። ሰናይ ምክትታል። ምዕራፍ 6። እቲ ነጋዳይ ናብ ፓልሜራ ዝርከብ ዋና ቤት ጽሕፈቱ ምስ ተመልሰ ዳርጋ ክልተ ሰሙን ድሕሪ ምጽናሕ፣ ሓፊት ካብቲ ኣብ ኣግማል ዝነበረ ናይ ዓሰርተ ዓራት ተበራቢሩ ናብ ቅድሚ ፓትሮስ ክቐርብ ተጸውዐ። ተጓዩ ናብቲ ኣብቲ ጎይታ መደቀሲ ክፍሊ ብምኻድ ድማ ቅድሚ እቲ ተቐሚጡ ዝነበረ ዓቢ ዓራት እናተጠራጠረ ደው በለ። ፓትሮስ ክሳብ ትኽ ኢሉ ኮፍ ዝብል ኣዒንቱ ከፊቱ ምስ መሸፈኒታቱ ተቓለሰ። ገጹ ድኹም ክነብር ከሎ ሰራውር ደሙ ኸኣ ኣብ ኢዱ ተወጢሩ ነበረ። እዚ ቅድሚ 12 መዓልቲ ጥራይ ዘዛረቦ ሰብኣይ ምዃኑ ሓፊት ክኣምን ኣጸጋሚ ነበረ። ፓትሮስ ኣብ ታሕተዋይ ፍርቂ ዓራት ኣመልከተ እሞ እቲ መንእሰይ ብጥንቃቐ ኣብ ወሰኑ ኮፍ በለ። እቲ ኣረጊት ሰብኣይ ክዛረብ ተጸበየ። ድምጺ ፓትሮስ ከይተረፈ ኣብ መወዳእታ ኣኺቦም ድምጽን ቃናን ብዙሕ ዝተፈለየ ኮይኑ። ወደይ፣ ንሕልምኻ ዳግማይ ክትሓስበሉ ብዙሕ መዓልታት ጌርካ ኢኻ። ሓያል ሸያጢ ክትከውን ዝብል ድሌት ኣሎ ድዩ? ክብል ሓተቶ። እወ ጎይታይ፣ ክብል ድማ ሓፊድ መለሰ። እቲ ጥንታዊ ርእሲ ተነቓነቐ። ስለዚ ነዚ ባህግኻ ኩኖ ኢኻ። ምሳኻ ብዙሕ ከዕልል መደብ ነይሩኒ፣ ግን ከም ትርእዮ ዘለኹም ካልእ መደባት ኣሎ። ንነብሰይ ከም ንፉዕ ሸያጢ እኳ እንተ ቆጸርኩዋ፣ ካብ ኣፍ ደገ ገዛይ ምስ ተበገስኩ ሞት ክሸይጥ ኣይክእልን እየ። ክጽበ ጸኒሑ እዩ። ልክዕ ከም ኣፍ ደገ ገሸና ዝጠመየ ከልቢ ዝጽበዮ ንመዓልታት ክጽበ እዩ ጸኒሑ። ከምቲ ከልቢ ኣብ መወዳእታ እቲ ማዕጾ ዝኽፈት ይፈልጥ እዩ። ፓትሮስን ሓፊድን ምንቅስቓስ ስኢኖም ኮፍ ክብሉ ከለዉ፣ እቲ ዓቢ ሰብኣይ ኣየር ክረክብ ይቃለስ ነበረ። ኣብ መወዳእታ እቲ ሰዓት ደው ኢሉ፣ ፓትሮስ ምስ ድኹም ፍሽኽታ፣ "ናይ ሓባር ግዜና ሓጺር እዩ፣ ስለዚ ንጀምር" በለ። መጀመርታ ነታ ኣብ ታሕቲ ዓራት ዘላ ንእሽቶ ሳንዱቕ ሴዳር ኣውጽዋ። ሓፊድ ብድድ ብምባል ነታ ቆርበት ዝተሰርሐ ሳንዱቕ ኣውጽኣ። ኣብ ትሕቲ እግሪ ፓትሮስ ኣብ ዓራት ዝተሰርሐ ቅርጺ ኣቐምጦ። እቲ ዓቢ ሰብኣይ ጎረርኡ ኣጽረየ። ቅድሚ ብዙሕ ዓመታት ጓሳ ገመል ከለኹ ከይተረፈ ዝወደቐ ደረጃ ኣብ ዝነበርኩሉ ንሓደ ምብራቕ ዝመጸ ሰብ ብኽልተ ሸፋቱ ዝተሃርመ ተጓዓዛይ ከድሕኖ ዕድል ረኺበ ነይረ። ኣነ ኣብ ህይወቱ ከም ዘድሓንክዎ ነጊርኒ። ከም ዓስቢ ውዕለተይ ከኣ ገለ ክህበኒ ተተምነየ፣ ዋላ እኳ ዝኾነ ነገር ተዘይረኣኹ። ንዓይ ስድራ ይኹን ገንዘብ ስለ ዘይነበረኒ ምስኡ ናብ ገዝኡ ክመልኣኒ ከሎ ኣብኡ ኸኣ ከም ወዲ ገዛ ተቐባልነት ረኸብኩ። ሓደ መዓልቲ ነዚ ሓድሽ ህይወተይ ምስ ለመድክዎ፣ ንዑ ንዓይ ምስዛ ኣፍ ልቢ ክላለ ዕድል ከፊትለይ። ኣብ ውሽጢ 10 ጥቕላላት ቆርበት ነፍሲ ወከፈን ቁጽሪ ኣለወን። እታ ቀዳመይቲ ምስጢር ትምህርቲ ዝሓዘት እያ ነይራ። እተን ካልኦት ድማ ኣብ ስነ ጥበብ ምሻጥ ኣዚኻ ዕዉት ንምዃን ዘድሊ ኩሉ ምስጢራትን መትከላትን ዝሓዛ እየን። ንዝቐጸለ ዓመት መዓልታዊ ብዛዕባ ጥበባዊ ቃላት ናይ ጥቕላላት ትምህርቲ ይወሃበኒ ነበረ። ምስቲ ካብታ ቀዳማይ ጥቕላል ናይ ምምሃር ምስጢር ኣብ መወዳእታ ኣብ ነፍሲ ወከፍ ጥቕላል ዝነበረ ነፍሲ ወከፍ ቃላት ኣካለይ ኣተሓሳስባ ህይወተይ ክሳብ ዝኸውን ሒዘዮ። ልምዲ ኮይኑ ድማ ማዕቢሉ። ኣብ መወዳእታ እቲ 10 ጥቕላላት ዝሓዘ ኣፍ ልቢ ዝተዓሸገ ደብዳቤን 50 ቁጽራዊ ወርቂ ዝሓዘ ቦርሳን ቀረበኒ። እታ ዝተዓሸገት ደብዳቤ ክሳብ ኣብ ዝነበርኩዋ ገዛይ ዝወጸት ትኽፈት ኣይነበረትን። ነታ ስድራ ቤት ተፋንየ ተጸበኹ። ክሳብ እቲ ናብ ፓልሜራ ዝወስድ መንገዲ ዝበጽሕ ቅድሚ ነቲ ደብዳቤ ኣይከፈትክዎን። እቲ ትእዛዛት ከኣ ከምዚ ዝብል ነበረ። ነቲ ቁራጽ ወርቂ ወሲደ ኣብ ጥቕላላ ዝተምሃርክዎ ኣብ ግብሪ ከውዕሎን ሓድሽ ህይወት ክጅምርን ኣዘዘኒ። እቲ ደብዳቤ ብተወሳኺ ኩሉ ግዜ ኣብ ፍርቂ ናይቲ ዝረኽቦ ሃብቲ ምስቶም ዘይብሎም ሰባት ክካፈሎም ይእዝዝ። እዞም ጥቕላላት ቆርበት ግን ክሳብ እታ ቀጺሉ ዘመን ዘሎ ነዚ ዝቕበል ዝመጽእ ሰብ ዝሕብር ፍሉይ ምልክት ዝወሃበኒ መዓልቲ ምስ ዝኾነ ክካፈል ከም ዘይብለይ ዝእዝዝ ጥቕላል እዩ። ሓፊድ ርእሱ ነቕነቐ። ኣይተረድኣንን ጎይታይ ድማ በለ። ክገልጾ እየ። ነዚ ነዊሕ ሰብ ንዓመታት ኣብ ምክትታል እየ ጸኒሐ። እናተዓዘብኩ ድማ ነዚ ዓቢ ሃብቲ ኣብ ምእካብ ዝተምሃርኩ ኣብ ግብሪ ኣውዒለዮ። ዳርጋ ከምዚ ዓይነት ሰብ ቅድሚ ሕጂ ከም ዘይቀርብ ክሕሱ መጺአ ነይረ እየ። ቅድሚ ካብ ጉዕዞኻ ናብ ቤተልሔም ምምላስካ ከምዚ ዓይነት ሰብ ክሳብ ዝመውት ኣይክረክብን እየ እናበልኩ ዳርጋ ናብ መደምደምታ በጺሐ ነይረ እየ። ነቲ ጥቕላላት ክትቅበል እንተ መረጸ ንስኻ ምዃንካ ሕሰብ። እቲ ኣብ ታሕቲ ኣብ ቤተልሔም ዝሰዓበካ ድሙቕ ኮኾብ ምስ ረኣየካ እዩ መጺኡኒ። ብልበይ ትርጉም ናይዚ ፍጻመ ክርድኦ ፈቲነ፣ ግን ንተግባራት ኣማልኽቲ ከይፈታትን ፈሪሐ። ሽዑ ነቲ ንዓኻ ኣዝዩ ትርጉም ዘለዎ ልብሲ ንምዕዳግ ምስ ነገረኒ ኣብ ውሽጢ ልበይ ዝነበረ ነገር ኣድሚጹ ንነዊሕ እዋን ዝገበርኩዎ ምዳይ ከም ተዛዘመን በሪህለይ። ኣብ መወዳእታ ነቲ ቀጺሉ ነቲ ሳንዱቕ ክቕበል ዝተመርጸ ሰብ ረኺበዮ። እቲ ትኽክለኛ ሰብ ምስ ረኸብክዎ ሰዓት ህይወተይ ቀስ ብቐስ ክውሕዝ ጀመረ። ሕጂ ናብ መወዳእታ ቀሪበ ኣለኹ፣ ግን ናይ ነዊሕ ምዳይ መስርሕ ኣብቂዑ እዩ። ሕጂ ካብዛ ዓለም ብሰላም ክፋኖ ይኽእል እየ። እቲ ዓቢ ሰብኣይ ድምጹ እናደኸመ ከደ፣ ግን እቲ ዓጽሚ ዝመስል ኣእዳዉ ጨቢጡ ናብ ሃፊድ ቀረበ። ወደይ፣ ተገዲስካ ስምዓኒ፣ ነዘን ቃላት ክደጋግመልካ ዓቕሚ የብለይን። ሃፊድ ናብ ጎይትኡ እናቐረበ ምስ ከደ ኣዒንቱ ትኩራት ነበራ። ኣእዳዉ ተተናኽፈን፣ እቲ ዓቢ ሸያጢ ድማ ብጻዕሪ ኣስተንፈሰ። ሕጂ ነዛ ሳንዱቕ ክቡር ትሕዝቶኣ ናባኻ የሕልፋ ኣለኹ። መጀመርታ ግን ክትሰማማዕ ዘለካ ዝተወሰኑ ቅድመ ኩነት ኣለዉ። ኣብቲ ሳንዱቕ 100 ወርቂ መክሊት ዘለዎ ቦርሳ ኣሎ። እዚ ድማ ክትነብር፣ ንሸቶ ቀረብ ምንጻፍ ክትገዝእን እዩ። ብኡ ድማ ናብ ንግዲ ዓለም ክትኣቱ ትኽእል። ዓቢ ሃብቲ ክወሃበካ ይኽእል እዩ። እዚ ግን ንዓኻ ዓቢ ዓወት እዩ። ኣብ ዓለም ዓቢ ሃብቲ ክትፈጥር ከለኻ እዩ ዝበለጸ። ርኢኻ ዶ ዕላማኻ ኣይረሳዕኽዎን። ካብዛ ከተማ ብቕልጡፍ ተበጊስካ ናብ ደማስቆ ኺድ። ኣብኡ ድማ ካብዚ ጠቕላላ ዝተምሃርካዮ ኩሉ ኣብ ግብሪ ንምውዓል ደረት ኣልቦ ዕድላት ክትረክብ ኢኻ። መንበሪ ምስ ረጋገጽካ፣ እቲ ሓደ ዝብል ምልክት ዘለዎ ጥቕላል ጥራይ ኢኻ ትኸፍት። ነዚ ክሳብ ዝርድኣካ ደጋጊምካ ክትነብቦ ኣለካ። ምሉእ ብምሉእ እቲ ምስጢራዊ ኣገባብ ንሱ ዘዛምዶን ኣብ ኩሉ ጠቕላላ ዝርከብ መትከላት ምሻጥ ዓወት ኣብ ምምሃር ክትጥቀመሉ ኢኻ። ነፍሲ ወከፍ ጥቕላል ከም ትምሃር ንስኻ ዝተምሃርካዮ ምስ ዘጥረኻዮ ተመክሮ እንተዋሂድካዮ፣ ነፍሲ ወከፍ ጥቕላል ድማ ከምቲ ዘለዎ ምጽናዕ እንተቐጺልካ፣ መሸጣኻ ኣብ ነፍሲ ወከፍ መዓልቲ ብዕጽፊ ክዓቢ እዩ። ሽዑ ቀዳማይ ቅድመ ኩነተይ ነቲ ኣብ ሳንጡቕ ዝርከብ ሓደ ምልክት ዘለዎ ከተግብር ኣለካ። ምስዚ ትሰማማዕ ዲኻ? እወ ጎይታይ። ጽቡቕ፣ ጽቡቕ። ከምኡውን መትከላት ናይዚ ጥቕላላት ምስ ተነገረካ፣ ካብቲ ዝሓለምካዮ ኣዝዩ ዝሃብተመ ክትከውን ኢኻ። ካልኣይ ናተይ ድማ ፍርቂ ኣታዊኻ ብቐጻሊ ነቶም ከማኻ ዕድለኛታት ዘይኮኑ ክትልግሶ ኣለካ። ካብዚ መትከል ወለቕ ዘለቅ ምባል ኣየድልን እዩ። ኢሂ ትሰማማዕ ዲኻ? እወ ጎይታይ። ሕጂ ናብቲ ዝዓበየ ኩነት ክንሰግር። ነቲ ጥቕላላት ወይ እቲ ንዝሓዞ ጥበብ ምስ ዝኾነ ሰብ ከተካፍል ክልኩል እዩ። ሓደ መዓልቲ ንዓኻ ምስ ኮኾብ ዝነግስን ዘይስሱዕን ተግባራት ዘለዎ ሰብ ክመጽእ እዩ። እዚ ምስ ዝኸውን ነቲ ሰብ ከተቕልበሉ ኢኻ። ንዑ ዋላ ኣይትረዳዮ። ልብኻ ከም ዘለካ ምስ ኣረጋገጽካ ናብኡ ወይ ናብኣ ከተሰጋግሮ ኢኻ። ኣብ ልዕሊ ተቐባሊ ዝተገብረ ቅድመ ኩነት ከምቲ ኣብ ልዕለይ ዝተቐመጠ ቅድሚ ሕጂ ኣብ ልዕሌኹም ዝጸንዕን ዘሎ እዩ። እዛ ቅድሚ ነዊሕ እዋን ዝተረከብክዋ ደብዳቤ ከምዚያ ትብል፣ ነቲ ሳልሳይ ነተን ጠቕላላ ዝቕበል ሰብ እንተደልዩ እቲ መልእኽቲ ንዓለም ከካፍል ይኽእል እዩ። ነቲ ሳልሳይ ኩነት ክትፍጽሞ ቃል ትኣትወሉ ዲኻ? እወ ፍቓደኛ እየ። ፓቶስ ከቢድ ክብደት ከም ዘራገፈ ብእፎይታ ኣስተንፈሰ። ድኹም ፍሽኽታ እናተሓወሰ ንገጽ ሃፊድ ኣብተን ዓጽሚ ዝበዝሓ ኣእዳዉ ኩባያ ገበረሉ። ኣፍ ልቢ ሒዝካ ተበገስ፣ ድሕሪ ሕጂ ኣይክርእየካን እየ። ምስ ፍቕረይን ምስ ትምኒተይን ዓወት ኪድ እሞ ኣብ መወዳእታ ልሻኻ ኩሉ መጻኢኻ ዘምጽኣልካ ሓጎስ ይካፈል። ሃፊድ ነተን ኣፍ ልቢ ንዑ በቲ ማዕጾ ክፉት መደቀሲ እናወሰደ ከይሓፈረ ንብዓት ኣብ ምዕጉርቲ ይንከባለል ነበረ። ኣብ ደገ ደው ኢሉ ኣብ ኣፍ ልቡ ኣብ መሬት ተቐሚጡ ንድሕሪት ተመሊሱ ናብ ጎይትኡ ገጹ ብምምላስ፣ ክዕወት ዘለኒ ቆራጽነት ሓያል እንተኾይኑ ውድቀት ፈጺሙ ኣይክስዕረንን እዩ። እቲ ዓቢ ሰብኣይ ምስ ድኹም ፍሽኽ ኢሉ ርእሱ ኣቕኒዑ ኢዱ ኣልዒሉ ተፋነዎ።